ኣብ ዝተፈላለየ ከባቢታት ሃገርና ዝተዋደደ ኣገልግሎት ትካላት ጥዕና፣ ጥዕና ዜጋታት ብምውሓስ እቶታውነቶም ክብ ንምባል ልዑል ኣስተዋጽኦ ይገብሩ ከም ዘለዉ ይፍለጥ። ብዛዕባ ተጠቃምነት ህዝቢ ኣብ መዳይ ጥዕና ንምዝታይ ብህግደፍ ዞባ ማእከል ዝተወደበ ኣኼባ ብ26 ሚያዝያ ተቓኒዑ ኣሎ። ምሉእ ትሕዝትኡ ወኪል ኤሪና ኣብሰራ ተወልደ ከተቕርቦ እያ። ጥዕና ሕብረተሰብ ንምውሓስ ብዝካየድ ዘሎ ንጥፈታት ዝምስገን ሕክምናዊ ኣገልግሎት ይረኽቡ ከም ዘለዉ ወከልቲ ህዝቢ ንኡሳን ዞባታት ኣስመራ ገሊጾም። ኣብቲ ብዛዕባ ተጠቃምነት ህዝቢ ኣብ መዳይ ጥዕና ንምዝታይ ብህግደፍ ዞባ ማእከል ተወዲቡ ኣብ ኣርባዕተ ኣዳራሻት ዝተኻየደ ኣኼባ፣ ሓላፊ ፖለቲካዊ ጉዳያት ህግደፍ ዞባ ማእከል ኣቶ ኢዮብ ኣርኣያን ሓላፊ ውድባዊ ጉዳያት ህግደፍ ኣብቲ ዞባ ኣቶ ተወልደ ዮሃንስን ኣብ ዘስምዕዎ ቃል፣ ዕላማ እቲ መደብ ህዝብን ወሃብቲ ኣገልግሎት ትካላትን ገጽ ንገጽ ተራኺቦም ብዛዕባ ሕጽረታትን ብልጫታትን ንኽዝትዩ ምዃኑ ብምምልካት፣ ህዝቢ ዋና ናይ ኩሎም ዝትግበሩ መደባት ስለ ዝኾነ ብሓባራዊ ጻዕሪ ንምዕዋቶም እጃሙ ከበርክት ኣዘኻኺሮም። ብመሰረት ብጨንፈር ሚኒስትሪ ጥዕና ዞባ ማእከል ዝቐረበ ጸብጻብ፣ ራእይ ሚኒስትሪ ጥዕና ኣድማዒ፣ ቅቡል ከምኡውን ብቕዓቱን ቀጻልነቱን ዝተረጋገጸ ኣገልግሎት ጥዕና ብምቕራብ፣ ጠለብ ህዝቢ ዝምልስ ምዕሩይን እኹልን ኣገልግሎት ምሃብ ምዃኑ ብምጥቃስ፣ ነብሲ ወከፍ ዜጋ ኣገልግሎት ክረኽበሉ ዝኽእል ባይታ ንምፍጣር ዓበይቲ ግብራዊ ስራሓት ይትግበሩ ምህላዎም በሪሁ። ኣብ ዞባ ማእከል 38 ትካላት ጥዕና ምህላወን ዝሓበረ እቲ ጸብጻብ፣ ብዝሕን ዓይነትን ሰብ ሞያ ጥዕና ክብ ብምባልን እኹልን ብቑዕን መሳርሒታትን መድሃኒትን ብምቕራብን ጥዑይ ሕብረተሰብ ንምህናጽ ይስርሓሉ ከም ዘሎ ብምምልካት፣ ከም ውጽኢቱ ኣብ ዞባ ማእከል ተርእዮ ተመሓላለፍትን ዘይተመሓላለፍትን ሕማማት ከምኡውን ሞት ኣዴታትን ህጻናትን እናንቆልቆለ ምምጽኡ ኣረዲኡ። ኣብ ዞባ ማእከል ሕማም ቲቢ ንምቁጽጻር ብዝካየድ ዘሎ ጻዕሪ ኣብ 22 መደበራት ጥዕና መድሃኒት ከም ዝዕደል ዝጠቐሰ እቲ ጸብጻብ፣ ኣብያተ ትምህርቲ ዝሰረቱ ጥዕናዊ ኣገልግሎትን ተጠቃምነት ዓይኒ ምድሪ ኣብ ከተማን ገጠርን ንምድንፋዕ፣ ከምኡ ድማ መሰረታዊ ኣገልግሎት ጥዕና፣ ዝርግሐን ሸፈነን ክታበት፣ ጽሬት ኣከባቢ፣ ኣገልግሎት ምኽርን ማዕዳን ካልእ ጥዕናዊ ንጥፈታትን ንምምዕባል ብዝሳለጥ ዘሎ ዕዮ በብእዋኑ ዕብየት ይምዝገብ ከም ዘሎ ኣነጺሩ። ተሳተፍቲ ብወገኖም፣ ህዝብን ትካላት መንግስትን ኣብ ሓደ መኣዲ ምርኻብ ኣገዳስነቱ ልዑል ስለ ዝኾነ ብዝሰፍሐ ክቕጽል ብምልባው፣ ዝርግሐ ህዝባዊ ዓይኒ ምድሪ ክሰፍሕ፣ ናይ ግልን ናይ መንግስትን ኣገልግሎት ጥዕና ብሓደ ተሓዊሱ ጸቕጢ ይፈጥር ስለ ዘሎ ዳግም ክግምገም፣ ኣብ ገለ መድሃኒታት ዘሎ ሕጽረታት ክማላእ፣ ጽሬት መሰረት ጥዕና ስለ ዝኾነ ጓሓፍ ብኣጋ ክእለ፣ መስመር ረሳሕ ፈሳሲ ንዘይብሉ ከባቢ ጠመተ ክግበረሉ ዝብሉን ካልኦት ርእይቶታትን ለበዋታትን ኣቕሪቦም። ማሕበር ተራድኦ ናይ ጸባ ከብቲ ንኡስ ዞባ መንደፈራ ብ23 ሚያዝያ ኣብ ዘቃንዖ ጉባኤ ንጥፈታቱ ብምግምጋም ምህርቱ ንምዕባይ ኣበርቲዑ ከም ዝሰርሕ ኣረጋጊጹ። ኣብቲ ኣብ ከተማ መንደፈራ ኣዳራሽ ኩዶ ሕምባሻ ዝተኻየደ ጉባኤ፣ ኣካየድቲ ናይቲ ማሕበር ኣብ ዘቕረብዎ ጸብጻብ፣ ኣብ ዝሓለፈ ዓመት ናብ ኣስመራ፣ ድባርባ፣ ደቀምሓረ፣ ባጽዕን ካልእ ከባቢታትን ልዕሊ 1 ሚልዮን ሊትሮ ጸባ ከም እተሸጠ ብምሕባር፣ ማሕበር ሕጽረታት እኳ እንተነበሮ፣ ብዘካየዶ ሓያል ጻዕሪ ግን እታዊታቱ ክብ ከም ዘበለ ገሊጾም። ኣቦ መንበር ሕብረት ተራድኦ ናይ ጸባ ከብቲ ዞባ ደቡብ ኣቶ ንጉሰ ሃይለ፣ ገስጋስ ናይቲ ማሕበር ብጽቡቕ ይሰላሰል ከም ዘሎ፣ እዚ ውጽኢታዊ ስራሕ ክምዝገብ ዝኸኣለ ድማ ብናይ ሓረስቶትን ኣካየድትን ጻዕሪ ምዃኑ ብምሕባር፣ ንዝበለጸ ውጽኢት ኣበርቲዖም ክሰርሑ ተላብዮም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ንጥፈታትካ ብውድዓዊ መገዲ ምግምጋም ድኽመታትካ ኣለሊኻ ንኽትሕይል ስለ ዝሕግዝ ኣገዳስነቱ ልዑል ምዃኑ ብምሕባር፣ ማሕበር ተራድኦ ኣርባሕቲ ናይ ጸባ ከብቲ መንደፈራን ከባቢኣን በጺሖሞ ዘለዉ ደረጃ ዘተባብዕ ምዃኑ ጠቒሱ፣ ኣብ መጻኢ ምምሕዳር ንኡስ ዞባ ንምሕያሉ ኩሉ ዝከኣሎ ከም ዝገብር ኣነጺሩ። ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ ዶክተር ዑቕባዝጊ ክፍለ ድማ፣ እቲ ማሕበር ካብ ዝነበሮ ክሕይል ዝኸኣለ ብጽፈት ስራሕ ኣካየድቱ ምዃኑ ብምብራህ፣ ኣባላት ንዝተበጽሐ ገስጋስ ብምዕቃብ ንዝለዓለ ውጽኢት ክነጥፉ ብምልባው፣ ደገፍ ሚኒስትሪ ሕርሻ ከም ዘይፍለዮም ኣረጋጊጹ። ኣብ መወዳእታ ጉባኤኛታት ነቲ ማሕበር ክትመርሕ ዝጸንሐት ኣካያዲት ኣካል ክትቅጽል ብምሉእ ድምጺ ድሕሪ ምምራጽ፣ ነቲ ማሕበር ንምሕያል ብዝበለጸ ክሰርሑ ዘለዎም እምነት ገሊጾም። መደበር ጥዕና ሮብሮብያ ንኡስ ዞባ ፎሮ ብእትህቦ ዘላ ዝምስገን ኣገልግሎትን ጥዕናዊ ኣስተምህሮን ኣቐዲሙ ዝረአ ዝነበረ ተመሓላለፍቲ ሕማማት ከም ዘንቆልቆለ ተገልገልቲ ንኤሪና ኣብ ዝሃብዎ ሓበሬታ ገሊጾም። ወይዘሮ ፋጡማ መሓመድ ዓልን ወይዘሮ ጅምዓ መሓመድ ኑርን ንኤሪና ኣብ ዝሃብዎ ሓበሬታ፣ ኣብታ መደበር ጥዕና መሰረታዊ ጥዕናዊ ኣገልግሎት ክረኽባ ብምኽኣለን፣ ኣብ እዋን ጥንስን ሕርስን ከጋጥም ዝጸንሐ ጸገማት ከም እተቓለለ፣ ስለዚ ድማ ሞት ኣደን ዕሸልን ኣዝዩ ከም ዝጎደለ ብምጥቃስ፣ ሳላ ዝግበረለን ዘሎ ቀጻሊ ጎስጓስ ንቕሓት ነበርቲ ናይቲ ከባቢ ብሓፈሻ፣ ኣዴታት ድማ ብፍላይ እናበረኸ ይመጽእ ከም ዘሎ ሓቢረን። ወይዘሮ ሳሊሓ ስራጅን ወይዘሮ ሓሊማ ኣሕመዲንን ብወገነን፣ ኣብ ከባቢኤን ኣብ ዝላ ትካል ጥዕና ብዝካየድ ቀጻሊ ጎስጓስን ኣስተምህሮን ንቕሓተን ብምብራኹ፣ ኣብ እዋን ጥንሲ ቀጻሊ ምክትታል ብምግባር ድሕነተንን ድሕነት ዕሸለንን የውሕሳ ምህላወን ብምጥቃስ፣ ንዝረኸብኦ ሕክምናዊ ረድኤትን ክንክንን ኣመስጊነን። ሓላፊ እታ መደበር ጥዕና ተሓጋጋዚ ነርስ ኪዳነ መሓሪ፣ ክትትል ቅድምን ድሕርን ሕርሲ፣ ስሩዕ ኣገልግሎት ክታበት፣ ክትትል ጥዕና ትሕቲ 5 ዓመት ህጻናት፣ ምክልኻል ተመሓላለፍቲ ሕማማት፣ መርመራ HIV ኤድስ፣ ከምኡውን ዝተፈላለየ ጥዕናዊ ኣስተምህሮታት ዘጠቓልል ንጥፈታት ከም ዘሰላስሉን ውጽኢቱ ዝምስገን ምዃኑን ኣብሪሆም። ንሱ ኣስዒቡ፣ ምስ ምብራኽ ንቕሓት ህዝቢ እናበዝሐ ብዝመጸ ተገልጋሊ፣ ዋሕዲ ክፍልታት፣ ዓራት፣ መጸበዪ ነብሰ ጾራትን ካልእን ካብ ዘለዎም ብድሆታት ምዃኑ ብምምልካት፣ እታ መደበር ጥዕና ናብ ማእከል ጥዕና እትዓብየሉ ኩነታት ክፍጠር ኣዘኻኺሩ። ኣብ ዝተፈላለየ ኣጋጣሚ መንእሰያት ብጥርኑፍ ናብ ታሪኻዊ ቦታታት ሃገርና ዑደት የካይዱ እዮም። እዚ ድማ ነቲ ታሪኽ ብዕምቀት ንምፍላጥን ናብ ቀጻሊ ወለዶ ንምስግጋርን ዓቢ ብልጫ እዩ ዘለዎ። መንእሰያት ዞባ ደቡባዊ ቀይሕ ባሕሪ ኣብ ግንባር ቡሬ ተመሳሳሊ ዑደት ኣካይዶም ኣለዉ። ብዛዕባ እዚ ወኪል ኤሪና ኣሕመድ ዳኒ መሓመድ ዘዳለዎ ጸብጻብ ኣሎ። ኤልሳ ተስፋማርያም ከተቕርቦ እያ። መንእሰያት ዞባ ደቡባዊ ቀይሕ ባሕሪ ኣብ እዋን ምኽባር ልኡላውነት ኣብ ግንባር ቡሬ ቅያን ጅግንነትን ዝተፈጸመሉ ቦታታት በጺሖም። እቶም ካብ ኩለን ንኡሳን ዞባታት ደቡባዊ ቀይሕ ባሕሪ ዝተዋጽኡ ኣስታት 200 መንእሰያት ነቲ ግንባርን ድፋዓት ጀጋኑን እናተዘዋወሩ ክዕዘቡ እንከለዉ፣ ብኣዘዝቲ ሰራዊት ንዝተፈጸመ ጅግንነትን ዝተመዝገበ ዓወትን ዝምልከት ሰፊሕ መብርሂ ተዋሂብዎም። መንእሰያት ዓወት ገብረ፣ ሑሴን መሓመድን ዑስማን መሓመድ ኣሕመድን ንኤሪና ኣብ ዝሃብዎ ሓበሬታ፣ ኣብ ሓያል ክሊማን ቅርጺ መሬትን ናይቲ ከባቢ፣ መንእሰያት ኤርትራ ሕድሪ ተቐቢሎም ሃገር ካብ ወራር ንምድሓንን ልኡላውነት ንምውሓስን ንዘርኣይዎ ጅግንነትን ተጻዋርነትን ብምድናቕ፣ ኩሉ እቲ ዝተዓዘብዎ ዘሐብንን ዝዝከርን ታሪኽ ክሰርሑ ናይ ቅንኢ መንፈስ ከም ዘሕደረሎም ሓቢሮም። ነቲ ብዛንታ ክሰምዕዎ ዝጸንሑ ታሪኽ ብኣካል ክዕዘብዎ ከም ዝኸኣሉ ዝሓበሩ መንእሰያት ዘይነብ ረሺድን ዳውድ ሳልሕን ብግዲኦም፣ ብዝተዓዘብዎን ዝተዘንተወሎምን ሕሉፍ ጅግንነት ከም እተፈጸመ ክግንዘቡ ከም ዝኸኣሉ ኣብሪሆም። እቶም መንእሰያት ኣብ መወዳእታ፣ ናብ ታሪኻዊ ቦታታት ዝግበር ዑደት ኣፍልጦ ንምስፋሕ ኣዝዩ ሓጋዚ ስለ ዝኾነ፣ ተመሳሰልቲ መደባት ብጽዑቕ ክውደብ ተላብዮም። ኣፍልጦ ሕጊ ኣብ ሕብረተሰብ ብሓፈሻ፣ ኣብ ተምሃሮን መንእሰያትን ድማ ብፍላይ ንምሕያል ብፖሊስ ዝወሃብ ኣስተምህሮታት ኣብ ምክልኻል ገበናትን በደላትን ምቅላዕ ገበነኛታትን እወታዊ ተራ ስለ ዘለዎ ብዝለዓለ ክድፍኣሉ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ኦም ሓጀር ኣዘኻኺሮም። እቶም ተምሃሮ ምስ ኣዛዚ ፖሊስ ንኡስ ዞባ ጎልጅ ኣብ ዝገበሮ ርክብ፣ ኣቐዲሞም ዝተዋህቡ ሕጊ ጠቀስ ጎስጓሳትን ኣስተምህሮታትን ንዝጸንሖም ኣፍልጦን ንቕሓትን ከም ዘበረኾ፣ ከም ውጽኢቱ ድማ ነብሶም ካብ ገበናትን በደላትን ክገትኡ ከም ዝሓገዞም ብምሕባር፣ እቲ መደብ ብዝሰፍሐን ዝተወደበን መልክዑ ክቕጽል ኣተሓሳሲቦም። ተምሃሮ ኪዳነ ዓንደማርያምን ፋይዳ ዑስማንን ኣብ ዝሃብዎ ርእይቶ፣ መንእሰያትን ተምሃሮን ኣብ ሕጊ ዘለዎም ኣፍልጦ ምዕባይ፣ ንዝበዝሑ ዝፍጸሙ ገበናትን በደላትን ምግታእ ምዃኑ ብምምልካት፣ ሳላ እቲ ዝወሃቦም ዘሎ ጎስጓሳትን ኣስተምህሮን ኣፍልጦኦም ክብ ከም ዝበለ ገሊጾም። ኣዛዚ መደበር ፖሊስ ንኡስ ዞባ ጎልጅ ኣቶ ሳልሕ መሓመድ ዓሊ ንሕጊ ዝምልከት ሰፊሕ መብርሂ ድሕሪ ምሃብ፣ ዝበዝሑ ዝፍጸሙ ገበናትን በደላትን ብመንእሰያት ብምዃኖም፣ ናብ ተምሃሮን መንእሰያትን ዝቐንዑ ሕጊ ጠቀስ ኣስተምህሮታት ምክያድ፣ ኣብ ምግታእ ተርእዮ በደላትን ገበናትን ልዑል ተራ ከም ዘለዎ ብምምልካት፣ ኩሎም ኣካላት መንግስቲ ተረኦም ክጻወቱ ኣዘኻኺሩ። ነበርቲ ደቂ ሸሓይ ንኡስ ዞባ ሎጎ ዓንሰባ፣ ምግራሕ ንኡስ ዞባ መንሱራን ዓዲ ብርሂን ንኡስ ዞባ ድገን ኣብ ርእሲ እቲ መሰረታዊ ጠለባት ንምምላእ ብመንግስቲ ዝካየደሎም ዘሎ ጻዕርታት፣ ልምዓት ከባቢኦም ንምውሓስ ዘካይድዎም ማእታዊ ንጥፈታት ዝያዳ ክደፍኡሉ ምዃኖም ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጸገማት ቀረብ ጽሩይ ዝስተ ማይ ንምፍታሕን መነባብሮኦም ንምምሕያሽን ብመንግስቲ ኣብ ከባቢኦም ንዝተኻየደ ስርሓት ብምምጓስ፣ ብወገኖም ማይ ኩዖታት ብምፍዋስ፣ ጽፍሓውን ትሕተ ባይታውን ትሕዝቶ ማይ ብምህብታምን ፍግረ መሬት ብምክልኻልን ሕርሻዊ እቶታውነቶም ንምዕባይ ብጋንታታት ተወዲቦም ማእታዊ ንጥፈታት የካይዱ ከም ዘለዉ ገሊጾም። ኣመሓዳሪ ንኡስ ዞባ መንሱራ ኣቶ ሸኸዲን ሳልሕ ኣብ ዝሃቦ ሓበሬታ፣ መንግስቲ መሰረታዊ ጠለባት ህዝቢ ንምምላእ ዘካየዶ ጻዕሪ ብዘይ ናይ ህዝቢ ሱታፌን ኣበርክቶን ክዕወት ከም ዘይክእል ብምጥቃስ፣ ህዝቢ ውዳቤኡ ኣሐይሉ ኣብ ኩሎም ዝውጠኑ መደባት ክገብሮ ዝጸንሐ ተሳታፍነት ከሐይል ኣዘኻኺሩ። ብተመሳሳሊ፣ ኣመሓዳርን ኣነባበርቲ ዓድን ምምሕዳር ከባቢ ደቂ ሸሓይ ንኡስ ዞባ ሎጎ ዓንሰባ ድማ፣ ህዝብን ኣባላት ህዝባዊ ሰራዊትን ኣብ ሰሙን ክልተ ግዜ እናወፈሩ ኣድማዒ ማእታዊ ንጥፈታት የሰላስሉ ከም ዘለዉ ብምምልካት፣ ከዘንቲ ማያት ንምድላው መደብ ሓንጺጾም ኣብ ትግባሪኡ ይነጥፉ ምህላዎም ኣረዲኦም። ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድገ መንእሰይ ጣሃ ኣቡበከር ብወገኑ፣ በቲ ብልዑል ህዝባዊ ተሳትፎ ዝዕመም ዘሎ ስራሕ ቅናታዊ ዛላታት ብብዝሒ ከም እተሰርሐን ንፈልሲ ዝኸውን ጎዳጉዲ ከም እተዃዕተን ብምጥቃስ፣ ህዝቢ ውዳቤኡ ብምሕያል ከባቢኡ ክግርብን ዝተተኽሉ ፈልስታት ክከናኸንን ኣተሓሳሲቡ። ዙር ቱርኪ ትማሊ ሰንበት 27 ሚያዝያ ብዓወት እንግሊዛዊ ውሩይ ቮላቲስታ ማርክ ካቨንዲሽ ተኸፊቱ፣ ሎሚ ድማ ካልኣይ መድረኹ ኣሰላሲሉ። ሙሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ። ዓመታዊ ካብ ዝካየዱ ውድድራት ብሽክለታ ከም መዳለዊ ዓበይቲ ውድድራት ብምዃን ስሙያት ተቐዳደምቲ ዘሳትፍ ዙር ቱርኪ ትማሊ ሰንበት ብዓወት እንግሊዛዊ ውሩይ ቮላቲስታ ማርክ ካቨንዲሽ ተኸፊቱ። ነቲ 144 ኪሎ ሜተር ዝሸፈነ ኣብ ውሽጢ ከተማ ኣላንያ ዝተኻየደ ቀዳማይ መድረኽ ኤርትራውያን ተቐዳደምቲ ክለብ ኤምቲኤን ኩበካ መርሃዊ ቅዱስን ፍረቃልሲ ደበሳይን ግዜ ከይከሰሩ ምስ ቀዳመይቲ ጉጅለ ብምዃን ዛዚሞሞ። መርሃዊ ቅዱስ ኣብዚ ውድድር ኣሰር ወዲ ሃገሩ ናትናኤል ብርሃነ ተኸቲሉ ደሚቑ ክወጽእ ትጽቢት ኣብ ዝግበረሉ ዘሎ ግዜ፣ ነዚ ጎላጉል ዝበዝሖ ናይ ቀዳማይ መድረኽ ውድድር ምስታ ተኣኪባ ዝወደአት ጉጅለ ብተመሳሳሊ 3 ሰዓትን 15 ደቂቕን እዩ ዛዚምዎ። ሶኒ 28 ሚያዝያ ናብ ዝተኻየደ ካልኣይ መድረኽ ዙር ቱርክ ምስ ንሰግር፣ እንግሊዛዊ ማርክ ካቫንዲሽ ደጊሙ ዕዉት መድረኽ ብምዃን ብሉጽ ውጽኢት ከመዝግብ ከሎ፣ ኤርትራውያን ተቐዳደምቲ መርሃዊ ቅዱስን ፍረቃልሲ ደበሳይን ድማ ግዜ ከይከሰሩ ምስ ቀዳመይቲ ጉጅለ ብምዃን ውድድሮም ፈጺሞም። በዚ መሰረት ክሳብ ሕጂ ተኻይዱ ብዘሎ ክልተ መድረኻት ክልተ ግዜ ዕዉት መድረኽ ዝኾነ እንግሊዛዊ ማርክ ካቨንዲሽ ብግዜን ነጥብን ክመርሕ እንከሎ፣ 136 ተቐዳደምቲ ብተመሳሳሊ 7 ሰዓትን 6 ደቂቕን ብሓደ ይጓዓዙ ኣለዉ። ሰሉስ 29 ሚያዝያ እትካየድ ተሪር ዓቐብ ተሓኩር ሳልሰይቲ መድረኽ ነዚ ውድድር በዓል መን ተቐዳደምቲ ይዕወትሉ ንጹር መልሲ ትህብ ክትከውን ተገሚታ ኣላ። ኤርትራዊ ተቐዳዳማይ መርሃዊ ቅዱስ ከምቲ ኣብ ዙር ላንካዊ ማሌዥያ 2014 ኣብ ራብዐይቲ መድረኽ ዘርኣዮ ፍሉይ ብቕዓት ኣብዛ ሳልሰይቲ መድረኽ ምስቶም ቀዲሞም ዝወጹ ውሑዳት ተቐዳደምቲ ክስራዕ ብኣካየድቲ እቲ ውድድርን ጋንትኡን ልዑል ትጽቢት ተነቢርሉ ኣሎ።